ሰብ መዚ ፖሊስ ሽወደን ኣብ ቴክኖሎጂ ማለት ኣይቲ ዓቕምን ብቕዓትን ይጎድሎም ከም ዘሎ ተገሊጹ። ቆንስላት ሕጊ ኣብ ልዕሊ ገበነኛታት ኣብ ትሕቲ ዕድመ ብዛዕባ ክውሰድ ዝግባእ መቕጻዕቲ ዝገበረ እማመ ዘትዩ። ዕዙዝ ሰላምታና ንዓኹም ይኹን ዝኸበርኩም ተኸታተልቲ ዜና ኮምፒስ። ሎሚ ረቡዕ 19 የካቲት ናይ 2020 እዩ። ሰናይ ምክትታል ክኾነልኩም እናተመነና ኣርእስቱ ብምፍላም ነዚ ዕለት ዝተዳለወ ዜናዊ መሰናዶና ንምክትታል ዝዕድመኩም ሳሙኤል ሓጎሴ። ናብ ዝርዝራቱ። ፖሊስ ሽወደን ኣብ ቴክኖሎጂ ማለት ኣይቲ ዓቕምን ብቕዓትን ይጎድሎም ከም ዘሎ ተገሊጹ። ኣብዚ ዓለም ቴክኖሎጂ ኣብ ጸጥታ ፖሊስ ሽወደን ዝነጥፉ መርመርቲ ዝግባእ ናይ ኣይቲ ብቕዓት ይውሕዶ ከም ዘሎ ገለገለ ወገናት መንግስቲ ቆላሕታ ክገብር ኣዘኻኺሮም። ምስ ምምጻእ ምህዞታት ጎኒ ጎኒ ገበናት ክዓብዩ ግድን እዩ ዝበሉ ተዓዘብቲ፣ ሎሚ ብንቕሓት እንተዘይመኪትና ድሑርነት ግዳዩ ክገብረካ ግድን እዩ ክብሉ ተሰማሚዖም። ኣብ ድሕነት ሃገር ዝርከቡ ሰብ ሞያ ጸጥታ ቀጻሊ ትምህርትታት ብምድላው ዓቕሚ ሰቦም ኣሓይልካ ብምዕጣቕ ምስጓምን ጎኒ ጎኒ ምህዞታት ምጉያይ ከም ዘድሊ ተሓቢሩ። ነዚ ግዳይ ብምርማር ኣኼብኡ ዘቃንዐ ፖሊስ ሽወደን ኣኼብኡ ሓድሽ ሕጊ ማለት ንገበናት ንምህዳንን ንምብታንን ናብ ውልቃውያን ሞባይላት ኮምፒውተራትን ዘድሊ ምቁጽጻር ክገብር ከም ዝተፈቐደሉ ሓቢሩ። ብምትሕብባር ፖሊስን ኩለን ፓርትታትን ዝቕለስ ትሮያን ዝተባህለ ሃድን ገበነኛታት ዝነጥፍ ምህዞ ሶፍትዌር ኣብ ስራሕ ከም ዘውዓሉን ብዙሕ ኣጋሲ ምዃኑ ከም ገምጋሞም ተዛሪቦም ክትብል ሬድዮ ሽወደን ኣብ ናይ ትማሊ ምሸት ዜናታታ ኣስፊራ። ቆንስላት ሕጊ ኣብ ልዕሊ ገበነኛታት ትሕቲ ዕድመ ብዛዕባ ክውሰድ ዝግብኦ መቕጻዕቲ ዛዕባ ንዝገበረ እማመ ዘትዩ። መንግስቲ ሽወደን ነቲ ገበነኛታት ኮተቴ ብሕጊ መቕጻዕቲ ዝኹነሉ እማሙ ሎሚ ንቆንስላ ሕጊ ብምቕራቡ ተፈሊጡ። እቲ እማመ እዞም ገበን ዝፍጽሙ ኮተቴ ኣራሚ ናይ ሕጊ መቕጻዕቲ ንክወሃቦም ዝደፍእ እዩ። ገለ ካብዞም መቕጻዕትታት ናብ ገለ ቦታት ንኸይከዱ፣ ኣብ ትሕቲ መርመራ ንክጸንሑን ኣብ ቀዳመ ሰንበት ክሕየሩን ዝግብር ውሳኔታት ምሕላፍ ከም ዘጠቓልል ሚኒስተር ፍትሒ ሽወደን ሞርጋን ጆንሰን ገሊጹ። እዚ ኣገባብ መቕጻዕቲ ገበን ንዝፈጸሙ መንእሰያት ዘየተባብዕ ብምዃኑ ተማሂሮም ናብ ንቡር ህይወት ክምለሱ ዝገብር እዩ ክብል እምንቶ ከም ዘለዎ እውን ገሊጻ ኣላ። እዚ መቕጻዕቲ ኣብ ክሊ 15 17 ንዘለዉ ህጻናት ዝምልከት ኮይኑ፣ ትሕቲ 20 ብሓፈሻ ዘሎ ሕድገት ዘጠቓልል እዩ። ተቓወምቲ ሰልፍታት ነዚ እማመ ተቐቢሎም ኣለዉ። ኣፈኛ ዓቃቢ ሰልፊ ካብ 2013 ጀሚራ ክተተኣታቶ ትጽዕረሉ ሓሳብ ምንባሩ፣ ሕጂ ከምዚ ኢሉ ቀሪቡ ምርኣየን ከም ዘሐጎሳ ገሊጻ። እዚ እማመ ብሚኒስተር ፍትሒ ጸዲቑ ካብ ባሕቲ ሓምለ ዝመጽእ ዓመት ንደሓር ናብ ትግባረ ክሰጋገር እዩ። ብዘይካዚ ሚኒስትሪ መንግስቲ ጉዳያት ገበናት ኣብ መንእሰያት ዘጋጥሙ ጎነጽ ንምቅላስ ዕቱብ ስጉምትታት ንምውሳድ ተዳልዩ ኣሎ ተባሂሉ። እዚ ሕጊ ምስቲ ኣብ ሽወደን ዝጸንሐ ንውላድካ ዘድልዮ ነገራት እናኣረምካ ምቕጻዕ ዝብል ባህሊ ዝሳነይ እውን ተባሂሉ ኣሎ። ኣብ ሃገራት ኤውሮጳ፣ ኤውሮጳዊ ሕብረት ብዝሒ ተጠቀምቲ ኢንተርኔት ምስ ብዝሒ ህዝቢ እታ ሃገር ብምውዳር ካብ መላእ ሃገራት ኤውሮጳዊ ሕብረት ሽወደናውያን ኣብ ቀዳማይ ደረጃ ከም ዝስርዑ ካብ ዩርስታ ዝተረኽበ ናይ ዓመተ 2019 ጸብጻብ ሓቢሩ። ኣብ ሽወደን ኣስታት 98% ካብ ሽወደናውያን ተጠቀምቲ ኢንተርኔት ክኾኑ እንከለዉ፣ ኣብ ቀዳሞት ሰለስተ ኣዋርሕ ናይ ዝሓለፈ ዓመት ማለት 87% ካብ መላእ ኤውሮጳዊ ሕብረት ንዝነብሩ ሰባት ኢንተርኔት ከም ዝጥቀሙን መብዛሕትኦም ድማ ኣብ ክሊ ዕድመ 16 ክሳብ 74 ዓመት ከም ዝነብሩ እቲ ጸብጻብ ሓቢሩ። ኣብ ጸብጻብ ናይ ዝሓለፈ ዓመት ጥራይ 75% ካብ ተጠቀምቲ ኢንተርኔት ኣብ ምስዳድን ምቕባልን ኤሌክትሮኒካዊ ደብዳቤታት ተጸሚዶም ምንባሮም፣ 68% ድማ ኣብ ሓበሬታዊ ኣገልግሎት ምርካብን ዋጋታት ንብረትን ምሕታትን ተጸሚዶም ከም ዝነበሩ ጸብጻባት ዩርስታት ይሕብሩ። ብመሰረት ጸብጻብ ንኣጠቓቕማ ኢንተርኔት ኣብ ኤውሮጳዊ ሕብረት ክንምልከት እንከለና፣ 67% ቅልጡፍ መልእኽቲ ማለት ኢንስታንት ሚድያ፣ 63% ዜናዊ ሓበሬታ ማለት ኒውስ፣ 58% ባንካዊ ኣገልግሎት ማለት ባንክ ሰርቪስስ፣ 57% ማሕበራዊ መራኸቢታት ማለት ሶሻል ሚድያ ከም ዝጥቀሙ ክፍለጥ ተኻኢሉ ኣሎ። ሚኒስትሪ ጉዳያት ወጻኢ ሽወደን፣ ዓለም ብዓቢኡ ከኣ ውድብ ሕቡራት ሃገራት ንግዳያት ኲናት ከቢድ ቆላሕታ ክገብሩ ይግባእ ክትብል ኣዘኻኺራ። ምምዝባል ናይ ንግዳያት ኣሌፖን ኢደልፒን ኣብ ትርእየሉ፣ ዓለምና ናብ ዘይተደልየ ሓደገኛ ትራጀዲ ትሽመም ከም ዘላ ተስተውዕል ክትብል ብግዳይ ኲናት ሶርያ ዝሰክሐት ሚኒስትሪ ጉዳያት ወጻኢ ኣን ሊንደ መረረኣን ማዕከናት ዜና ገሊጻ። ኣስታት 1 ሚልዮን ተመዛበልቲ ከቢድ ኲናት ሓድሕድ ዘንቀዶ ዕግርግር ሶርያ ዓለም ክትጭብጦን ክትሕዞ ኣንፈታ ጠፊእዋ ኣሎ ይመስለኒ ዝበለት ኣን ሊንደ፣ ዝምልከቶም ኣካላት ብዓብዩ ከኣ ውድብ ሕቡራት ሃገራት እዚ ጉዳይ ከቢድ ጠመተ ክገብር ጸዊዓ። ንሳ ኣዴታት ሓዊስካ ኣምዑት ዘይቆጸሩ ህጻናት መንእሰያት ኣብ ከቢድ መረረ ከም ዝተሸሙ ንዛዕባ ኣስሚራትሉ። ውድብ ሕቡራት ሃገራት ብዝከኣሎ መንገዲ ውግእን ወረ ውግእን ዘኽትመሉ ገለ መንገዲ ሃሰስ ክብል ይጽንሓለይ ዘይበሃሎ ዕዮ ክኾኖ ይግባእ ኢላ ከኣ ክብሉ ወኪላት ሬድዮ ሽወደን ሓቢሮም። ብተወሳኺ ድሕሪ ጽዑቕ ኲናት ፕሬዚደንት ባሽር ኣልኣሳድ እቲ ወታደራዊ ሓይሊ ንኣሌፖ ደፊኡ ብምሓዝ ሙሉእ ብሙሉእ ኣብ ትሕቲ ቁጽሩ ኣእትይዋ ከም ዝርከብ ወግዓዊ መግለጺ ከም ዝሃበ ይፍለጥ። ኣብ መወዳእታ ኣን ሊንደ እዚ ጉዳያት ኣብ 21 ክፍለ ዘመን ክኽሰት ዓለም ክትሕፍራ ይግባእ ክትብል ብምምራር ንዝምልከቶም ኣካላት ቆላሕታ ክገብሩ ደጊማ ጸዊዓ። ዝኸበርኩም ሰዓብቲ ዜና ኣልኮምፒስ፣ ናይ ሎሚ ንዓኹም ዝበልናዮም ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ኩሉ ሰናይ ዘበለ እናተመነና ንፋነወኩም። ሰላም።